أرست زينة مبل حدشحن حموشتميتن حدن عامت بعال مولد أب أنوار مسجد كتما مغالة خبير منغستي تግራይ ምስ መንግስቲ ፌደራል ዝርርብ ክጅምር እንተኮይኑ ከመተውን መጀመረን ሓሙሽተ ቁልፍ ነጥብታት ተቐሚጦም መንባሮም ቢሮ ጉዳያት ኮሙኒኬሽን ትግራይ ኣዘኻኺሩ ሓልዋትን ድሕንነትን ህዝቢ ትግራይ ንምርጋጽ ድልዋት ከም ዝኾኑ ሓርበኛታት ተጋደልቲ ነበርቲ ከተማ ኣኽሱም ገሊጾም سلام تعنا هبلنا زخبركم تخاتلتي تلفزيون تግራይ نساعة زحزنايوم علتاو زيناتات حزنا قريبنا لنا زيناتات ساعات بمراح أنا تقلت خفلة بملكت قانقوا سلام نهيلو بسم الله سميا سيدي تلفزيون تግራይ بمخان حبرناكم مصانحت كنقبرينا كسامو داتا مسانا صنيخم كتكتاتلو دما بخبر عديمنا فلماغن ملا صعبت امنت اسلمنا انكوعن حد شحن حموشته ميتن حدن عامت بعال مولد دبصحكم بمال ناب فلما زيناك سجر مبل حدشحن حموشته ميتن حدن عامت هجرة مولد تنخبر نستتقم وجنات بمحجاز كخون كم زقبا بيت مخري قدات اسلمنا تقرا فليتو في ساتين قبر عبزقي كم سعو كاربوي مبل شحن حموشتميتن حدن عامت هجرة بعل مولد نبي محمد ملكيتو بيت مخري قدات اسلمنا تقراي نغازطنياتات مجلس هيبوم بريزيدانت شريعة قاد تقراي شيخ محمد امين مصطفان وانا صحفي بيت مخري قدات اسلمنا تقراي حج محمد كحسين نملا محبرسب مسلم انكوع مبل شحن حموشتميتن حدن عامت هجرة بعل مولد بصحكم مسبلو بعل مولد استمروتات نبي محمد نمقصال زخبر مخانو ارديهم انا من المسلم رسو انكوع لمبل حدا شحن حموشتميتن حدن ولادة الرسول صلى الله عليه وسلم إثيوبيا قطاصرا دما لخلت شحن 10 شمنتن مالتي الخبر ناي ولادة الرسول صلى الله عليه وسلم كعبصحنا كعبصحكم مولد النبي مالت نبي محمد استولد له مالت انتخون نبي محمد اب ربيع الاول مبل 10 تخلت معلتي يوم تولدهم سلازينا مجمرتا مولد لخبروا رحمه حزنه حيزم يوم تولدهم يوم تحالفنت توهيوم سلازي ذا السمروتات زي حرامو حلالو الله سبحانه وتعالى القرآن عند حرق يقولنا نبي محمد دما نزيك نقبر نكت نقبر عويس راح تسريحهم مالتي أم موليد كلنا نبي محمد صبقنا جرى السمروتات نمغصال زخلخلو الله سبحانه وتعالى بزا أزوزهم مسارات زخلخل دما نمخلخال بعل مولد لوم زبن كم تنور بقطرو كم زي خبر زحبرو حج محمد كحسين مكتل بريزيدانت شريعة قادي زوا مقالة حج سراج مصطفان اتبعال هيمانتاو سرعاتو حليو ابي مسجد كم زخبرن ازي دما بسنكتي ابي لعل حزب تግራይ ዝፍጸም ዘሎ ደብዳብ ነፈርትን መጥቃዕቲ ሰላማውያን ሰባትን ከም ዝኾነ ገሊጾም ሰላም ደይለም ምዃኑ ይሪኹም ቃትር ነኽብሮ ነበርና ወልዓይ ሰበይቲ ኣኩና ቃትር ዝኽበር ነበረ بزي سنكي سلام بلي مهلاو أير بدرون بمساو لا ليت تغير له مالته مشات لقبرنا مخنيات يردوا أيو ملا علم لك ردوا أصل لقبوا إلنا مالت حماق خناتات سلا لنا ملا علم دما وقولنا ناخوينو نزي أوكي تجوارات أو كبل ملأتنا نحلف محبرسو مسلم لوم زبن زبعلو بعل مولد تمزابلتن ستقمو وجناتن بمحجاز كخون كم زقباون اتوم مرحتا هيمانة اسلمنا اجنزيبهم مولد نخبرت لنا بحارينا نوعل بحارك نوعلت لنا دما هفتان طرحتي خونس مساكين لخلهم بفلاي دما تفناقتي ابكين داتا تزركو بملؤهم افتبع على سموتيهم تحقيسهم لولو تستمرتات حيزهم لولو خدو اسلاماوي سرعتنا حلينا مالتي اداو حلينا تمولد بيبوتو أمنت أنوار مسجد أمزي ربعة ركع عد السلام خبريو كلنا سرنا سرعته حزنا كنا خبر أبدون كان تقمط أبدا ستقمط لو هندي سوق ما سدتني تات أحواتنا ون نحبرنا كنا وصوهم لنا للملأخت كم حلالف حزب تግራይ ዝተፈጸመ ጽንተት ከይኣክል ሕዝውን ብጸላኢ ኣብ ልዕሊኡ ደብዳብ ነፈርትን ተግባራት ጥፍኣትን ይፍጸመሉ ዝበሉ እቶም መራሕቲ ሃይማኖት እስልምና እዚ ዝወርድ ዘሎ ጨፍጫፍ ድማ ኣግባብነት ከም ዘይብሉን ከም እስልምና ውን ከም ዝኹንንዎን ገሊጾም ስለዝኾነ ከም ዝገብር ኣካል ካብ ተግባሩ ክቁጠብን ሰላማዊ ልዝብ ከቀድምን ብምጽዋዕ ዝመጽእ ግዜ ሰላም ክኸውን ዘለዎም ትምኒት ድማ ገሊጾም ኣብ ማእኸል ከተማ ህፃውንቲ ዝጫወትሉ ዓደይሎም ተወሊዶምሉ ዝዓወይሉ ዓዲ ዝጫወትሉ ቦታ ቦምቢ ምድብራይ ኣግባብነት ስለለየብሉ ነዚ ክቁጠቡ
من تهزي من تعدي من تسلام من تدحنت كسرحو درون ميك نسلام أو سب مقتل توم صرفها يلان طرنتي لقادر اتباسي لقادر سلازي بلبنا كم ساعات إثيوبيان يوم لاول ناس كاب إثيوبيا وصاي هم لخونا خالي ملأتي كحلفنا يولومي بقصال عمدنا سلامنا رهونا قبلنا كل شجرات زنية شجرات كوجرنا نقيتان من السلام عليكم ورحمة الله وبركاته. لوم زبن مبل شحن حمشتميتن حدن عمت جريا بعل مولد مشات 10 شمونتن حسخ للتشحن 10 شمونتن عمت مرت جميرو عبي مسجد دعاء دعوان من زمان بمكياد سولسنا حسا 10 تشعت دما معلت مولد خوينو كم زخبر نمفلات تخائلون اللهم صل على محمد اللهم صل على مبل حد شحن حمشتميتن حدن عمت بعل مولد أب أنوار مسجد كتما مقالة خبيرهم أمنت مسلم نبرتي كتما مقالة بوغنهم أب لعلي نصوحان وجناز في تسمزلو دبداب نفرت خونينهم تسفاي تادسة توسقلو مبل شحن حمشتميتن حدن عمت بعل مولد أب أنوار مسجد كتما مقالة خبيرهم بعال مولد لدت نبي محمد بمذكار زخبر هيمانته بعال مخانو مرحت هيمانته يقلصم حقوس كيك بحاده خوينو نا هيمانته مخكر كمخاخر بحاده خوينو سجيدو بحاده صلاه غير خفال عليه بزعبا النبي صلى الله عليه وسلم اولا لدعوم كل نغرات ما مصاصوم لغطومم هيمانته كسفافحت لهم حميلخا حمل مسا لك ناغاغر تسب حدا خوينا يوم دستك قلصينا المصناي نحنا تا غويتانا زولنا ممحرينا زغونت بومنا نختل زيوم خانا من ناي رب ملأختنيا يوم ناي رب الاخ الشعب زغون غدي رب لهاوم نحنا خانا يوم تختلتي الناس اسلامينا تنام ولالدهم تنام فطاطرهم تنام لرأيو بزح نغرات تأمرات زريو نت محبرسه مسلم نقول مغلاص نو استمرون محاب زي بالخدمه فقري لكنا قني سلام لكنا قني حبير خا بعد خا يكون بقروت خا يكون بكل نجر سلام لك قني حبير خا صلاه تقبر له وتايو اللهم صل على محمد اللهم صل على محمد ኣብ ትግራይ ዝግበሩ ዘለዉ ደብዳባት ነፈርቲም ኣብ ኣካባብራ ሃይማኖታዊ በዓለም እውን ኣሉታዊ ጽልዋ ከም ዝፈጠረ ብምግላጽ ሰላምን ድሕነትን ህዝቢ ክሕሎ ጸዊዖም ታያ በዲላ ትግራይ ታያ ትውድል መስለካ አውቀን መትሒዛ ጠንካራ እዩ አይብገርን ወሃሊ እዩ ትህዝቢ ጅግና እዩ ፈላጥ እዩ ለባም እዩ ጠንካራ ስለሆነ ደካማ ላይ መሆን እዩ ህዚ تسول تصل ማለት ትግራዋይ خالي اللي ولا حن ترجم يله حاليف خيدو شغيرو لوقا ነገር ይውል ተነገር ይጀመር ተحايل ግን እንዮ ተካይዳውን እንዮ ተfulጣውን እንዮ አይገዛን እንዮ በቃ እዚያ ታሽግር ዘላ እዚያ ነዛ ሁላና انا ተውቀዕና አላ አይገዛን እዩ አሜ በጣም ደሙ ይቆጽ ጸንሑ خازግን ንሽተይ ብዝናይ ደረን ምኽንያት ንሽተይ ይቀንስዩ همنا عميق አይሆነን ክንቃሳቀስ ተለና ግን ላሰጋና ያናን ክንቃሳቀስ እዚ خز ተገይርኒኮ ለይቲ ብላዕለ በጸልማትኮ ካብ ስጋት ተልዓለኮ እዩ እንደይ ነገራት ይነሩ ቃትሪ ተቀላላ ሞዲኡ ብዙይዶ ሁሉ መሪኡ ክርስቲያና እስላማይ ተሓዊስ ደስተኛ ኮይኑ በብርሃን ላትራይሉ ዕነረኮ እዩ خز ኮ ሰብ የለይ ሃመገር ክድፈን ተዋይሊ ብጣዕሚ ጎደሉ ጥራሕ ኳሰ ይገልጸይ ናንሕና ከዛ ዓድና ብትኽክል ከም ትንደልዮ ተኸቢርና ይተኸበረን አይተኸበረን ምክንያቱም ድሮን ስጋት ኣለና عدنا تاي تخوننا اب سقا درجه خونا نخبر لنا احنا دو اب تግራይ ዝካይደሎ ናይ ድሮን ደብዳብ አጥበና ናንኹን መንፈስ መውሊድ በመሓዝ ካብ ዘለዎም ንተጸገሙ ወገናት በመክፋልን በመድጋፈን እቲ በዓል ክኽበር ተማመን ተጸዊዖም በስልምናና ተኻፊል ካብላዕዩ ተመዛውል የሆነ እስላም የሆነ ክርስቲያን ለሎ ተመዛወለ ሁሉ ደስታ እንደሆነ ትክክለኛ ደስታ እንደሆነ አገሳ ተሰለሰተካዮ ኣብ ደገለል ተጨና ሓውኻ መጀመሪያ ተደስተለኻ ዓድ ጎይታ ድማ ደስተኛ ልትሆን ማለት እዩ ስለዚህ ማህበረሰብ ሙስሊም በሙሉ በዘጋጣም እዚ እንኳን አብጽሐካ ንቀጻለ ዓመት ድማ ሁሉ ማህበረሰብ በቦቱ ተመዛወለ ለዓድ ተመሊሱ ተቆረሰ መሬትና ናብ ዓድ ቡና ቦቱ ተመሊሱ ሓቢርና ተሓጉስና በሰላም ክንኽብረ የልምና
مبل حد شحن حموش تميتن حدن عامت بعال مولد مراحتن تختلت من تسلمنا نابز ترخبلو أب كتما عبي عدي بمنزومان صلاتن تخبيرهم إمام مسجد بلال شيخ يونس محمد سعيد أب زم حلالفو ملختي محبرس مسلم بعال مولد تخبر حيمانتوي استمروتات نبي محمد تكبروا بمقبر كخون كمز قبام عيدهم زرارنا يوم تختلت من تسلمنا بقدوم بسقات دبداب درون نفرتن اتبعال بليتي كخبرو كمز تجددوا قليتهم بعال مولد نستتقمون تمزابلت وقناتن بمحجاز كم زخبرو دما حبيرهم عبتي سنة سرعات استرخبو توكالي كنتيبا كتما عبي عدي آيت ياريد بلاي مبل حد شحن حموش تميتن حدن بعال مولد تنخبر أنصلا لنازلو حدقات انت تنمكل خال حدنتنا نمتنخار قالنا بمحداس كخوني قباء كبلو حبيرهم كم تصاب نقو سمارم صخوركم تملكتنا حزرما مجلس بيرو قدات كوميونيكيشن تجراي نابخم كنبل منجست تجراي مس منجستي فيدرال زررب كجمرن تخوينو مسرتا حطوتا تجراي ملاش كرخبو كم زقبا بيرو قدات كوميونيكيشن تجراي فليتوم اتبيرو نبر بريزيدنت نيجيريا اوليسنغون اوباسانجو مس بريزيدنت تجراي نزقبرو زتملكتو اب زوصو مجلسي منجست تجراي مس منجستي فيدرال زررب كجمرن تخوينو كم مأتون مجمرن حموش تقول فنطبتات زررب كجبرلهم مرددا تغيرو منبارو زخاخيرهم أبز قدام ملكيتو برو قدات كوميونيكيشن تجراي زوج أو مجلسي مسارحتنا قبرز قابير قدامو كم سعو كقروين نبر بريزيدنت نيجيريا اوليسوغون اوباسانجو ناب تግራይ ممصو مملكت استوهب مبرهيم نبر بريزيدنت نيجيريا اوليسوغون اوباسانجو تمالي 18 حسن 2018 عام تمرت ناب مقله مصيو منبارم يفلط اتوم نبر بريزيدنت ناب مقله انتمصو اقديم بروجرام زيت تحزلوا ولا كو يخون بريزيدنت تግራይ ግን اقديمهم زحزو مدب اصنيحهم تقبلهم ازاراريبهم يوم يخون براب تستغبر زرب اتوم نبر بريزيدنت بمسرت تيم اب ورح سنه 2018 عام تمرت مسمره رح منግስት تግራይ اب مقله استغبر مردان زربن ترجم زلو اختتل سلا زي جبرو منجست تجراي بس تجبر حجوس كم زي خنا زلو قريتا تجلس لهم أبتوان أبست جبر زتا مثل منجست فيدرال زرب كجمر انتخينو كم مأتون مجمرن حموش تقول في نتبتات العلوم مثل منجست فيدرال كزار ربلهم مرداء تغير نيريوم بزما سرت قبل علي تجراي زتنبرن زقصل زلون ايكونومياوي معقبن كلكلاتات كل العالم قبل علي تجراي زنبرن زلون وتهدراو كباكو قارصن وطر كهدن لعلوي مربت تجراي ناب نور كملس تمازابلتن زتسدوتن وغناتنا دحنوتومن كبرهم بزحلو منجدي ناب مربوتهم كملسم من ملاس بوليتيكاون حقاو منت حزباوي ويانا حرنه تجراي حوحات زول نيرم نسعبو نبر بريزيدنت اولسوغن اوباسانجو مس فيدرال سبسلطانات دحرم الزراب اوشت حدا وي خلته سومن ناب تجراي كملس مخانوم غليصوم نيرم يخون امبر اتخونتات ازيو زتحساسبن قلطف ملسي زرلين كوان تخونم منم عينت خطتل ايتغبرن عبد العزيز دما بزحزن ملكعم عبد الحزيز تخاير زربون انتخونم ابتما قدس نطبتات زبحلو ابي فيدرال منجست سرعي حدش حساب ويدما زيچبط معباله زيل مخانن توم نبر بريزيدنت وز معاوله بروبوزال يخون حيزوم زي ممصوم اذا سلازخونه منجست تግራይ كم توم بزحلف 4 عامات تخايرو فرز يبلوم ترغاغامي زتتاتن زي فصومن اب مريز زي يوردو مصبعاتاتن كمون حزبنا زبرسن تግባራትን መስራሓትን እንደገና ንምድጋም ድሌት ኮነ ፖለቲካዊ ሹሃት ከም ዘይብልና ክነራግጽ ንፈቱም ሰላምን ምርጋዓን ብዘይ ጭቡጥን ትርጉም ዘይብሎምን መጽባዕታትን ክራገጽ አይخلም ካብዚ ብምብጋስ መንግስት ትግራይ ሕዝቡን ንትርጉም ዘለዎ ተኣማንን ብግዜ ዝተገደበን ከምውን ትርጉም ዘለዎ ደገፍ ብዝገብሩ ቀንዲ ዓለም ለኸ መንግስታትን ትካላትን ዝድገፉ ዝርባትን ርክባትን ድሉ ምዃኑ ደጊሙ ከራግጽ ይፈቱም ቢሮ ጉዳያት ኮሙኒኬሽን ትግራይ 19 ሓሰ 2018 ዓመተ ምህረት መቐለም ناب دردر زغربن البوليتيكاو مسارح زوعلن بهراو ربحا تግራይ كم زيله مكتل بريزيدنت تግራይ ايت امانيل سفا غليصوم ابوشت تግራይ زخون يخون بحايلي لاعلاونت تግራይ ناب واغ عداغا ناي مقراب سلطانن حلافنتن كم زيولون اغنزيبوم لهم ايت امانيل سفا نزي زغلصو نزربان دركاچو صگي مسرت گيروم اب فيسبوك گصوم اب زسفرو صحفيو شويت ملالم كم سعو كتاروا
አቡሽጥ ትግራይ ዝኾነ ይኹን ኃይሊ ለዓላውነት ትግራይ ናዋጋ ዓደጋ ናይ መቕራብ ስልጣንን ሓላፍነትን ከም ዘይብሉ ምክትል ፕሬዝደንት ትግራይ አይተ አማኑኤል አሰፋ አረጋጊጾም አይተ አማኑኤል አሰፋ እዚ ዝገለጹ ንዘረባ አንዳርጋቸው ጽጌ መሰረት ገይሮም ኣብ ፌስቡክ ገጾም ኣብ ዘስፈርዎ ጽሑፍ እዩ አንዳርጋቸው ጽጌ ምስ ብልጽግና በመትሕባር ኣብ ልዕሊ ህዝቢ ትግራይ ዝፈጸሞ ጆኖሳይድ ከይኣኽሎ ሕዝውን ምስ ብልጽግና ዝተባእሰ መሲሉ ህወሓት ንፋኖ መማእኸል ለማኒ ከም ዝለኣኸን ለዓላው ግዛኣት ትግራይ ከም ዘይሓትት ንመንግስቲ ኤርትራ ቃልኣቱ እዩ እናበለ محسون تقيسهم سرعة بلጽግና ገንዘብ መዲቡ በህዝባው ኃይልታት ዝተፈጠረ ምሕዝነትን ምፍራስ ደለልቲ ቆጽር ከም ዘሎን እዚ ተግባር ዝውን ናይ ትሽርሕ ውጽኢት ምዃኑን ነጺሮም እቲ ምሕዝነት ሓደጋ ህልውና ዘንጸላሎም ኃይልታት በሓባር ዝቃለሱሉ ባይታምበር ብልመና እቲ ሓደ ነቲ ሓደ ጸዊዑ ቃዝ ኣተወሉን ዝልምነሉን ጉዳይ ኣይኮነን ብምባል ኩልና ኣብቲ ቃልሲ ዘለና ኃይልታት ዘረኸበና ዋና ጉዳይ ብጆኖሳይዳዊ ስርዓት ብልጽግና ኣብ ሓደጋ ዝወደቐ ናይ ህዝብና ናይ ሓባር ህልውና ኢሎም ኣብ ውሽጢ ትግራይ ዝኾነ ይኹን ኃይሊ ለዓላውነት ትግራይ ናዋጋ ዓደጋን ድርድርን ናይ መቕራብ ስልጣንን ሓላፍነትን የብሉን ዝበሉ አይተ አማኑኤል አሰፋ ህወሓትውን ናይ ህልውና ቃልሲ መዘካየዱ ህዝባዊ ኃይልታት ኣብ ግልጽነት ዝተደረኸ ሓበራዊ ምሕዝነት ይገብር እምበር ንውህብቶ ዘቕርቦ ነገር ከም ዘይለ ኣስሚሮምሉ ኩላትና ህዝብና ካብ ናይ ህልውና ሓደጋን መድሓኒና ንተሓባበርን ንቃለስን ዘለና ድማ ኢሎም ኣብዚ ሰሙን እንዳርጋቸውን መሰላቱን ቆርበት በጊዕ ተኸዲኖም ኣብ መንጎ ተሓባበርቲ ኃይልታትን ኣብ ህዝብታትን ጥርጣረ ብምዝራዕ ነቲ ቃልሲ ንምፍሻል ይሰርሑ ከም ዘለው ብምምልኻት እዚ ድማ ናይ ሙሉእ ዕድሞኦም ዝተጠመዱሉ ፖለቲካዊ ሽርሒ ምዃኑ ገሊጾም ህወሓት ብመንግስቲ ኤርትራ ይኹን ብኻሊእ መንገዲ ንዝኾነ ኃይሊ ዝለኣኸው መማእኸል ኾነ ዝኣተወ ቃል ከም ዘየለ ዘነጸሩ ምክትል ፕሬዝደንት ትግራይ አይተ አማኑኤል አሰፋ ዘራኸበና ሓበራውና ህልውና ሓደጋን ሓበራው ቃልስን ብምዃኑ ቆርበት በጊዕ ብዝተኸድኑ ተኻሉ ከም ዘይንዕንቀፍ ጌርና ክንሃንጾ ኢና ኢሎም ሕዚ ድማ መግለጺ ዓሲምባ ዲሞክራሲያዊ ፓርቲ ናባኹም ክነብል ህዝቢ ትግራይ ሰላም ልምዓት ፍትሕን ዲሞክራሲን ምዕባለን ዝደሊ ህዝቢ ከም ዝኾነን ይኹን እምበር ጆኖሳይዳዊ ኣገዛዝ አብይ አሕመድ ኣብ ልዕሊ ህዝቢ ትግራይ ዘካየዶ ዘሎ ስነ ልቦናዊ ማሕበራውን ቁጠባውን ማህሰይትን ዕጽዋን ከይኣኽሎ ሕዚ ድማ ሙሉእ ዓቕሙ ተጠቒሙ ናብ ሓድሽ ደማዊ ኩናት ንምክያድ ምድላዋት ወጊኑ ቅስቀሳ ኩናት እናገበረ ኣብ ልዕሊ ንጹሃን ወገናትን ትካላትን መጥቃዕቲ ነፋሪት ብሰፊሑ ምክያድ መዓልታዊ ስራሕ ኢሉ ይቕጽለሉ ከም ዘሎን ኣብዚ ሰሙን ጥራሕ ኣብ ከተማ መቐለ ኣብ ኩሓ አይደርን ከምውን ኣብ እንዳባጉና ራያ ዓዘቦን አጽብን ጆኖሳይዳዊ ኣገዛዝ አብይ አሕመድ ኣብ ልዕሊ ንጹሃን ተጋሩ መዓልታዊ መጥቃዕቲ ነፋሪት ብምክያድ ብዙሓት ተጋሩ ብኸቢድ ቆሲሎም ኣብ ሆስፒታላት ኣብ ሕክምና ከም ዝርከቡ ዓሲምባ ዲሞክራሲያዊ ፓርቲ ዓዴፓ ኣብ ዘውፅኦ እዋናዊ መግለጺ ሓቢሩ እዚ ኣብ ልዕሊ ንጹሃን ወገናትን ትካላትን ብሓይሊ ኣየር ኢትዮጵያ ዝካየድ ዘሎ ደብዳብ ነፈርቲ ዓሲምባ ዲሞክራሲያዊ ፓርቲ ዓዴፓ ብጽኑዕ ከም ዝኹንኖን ህዝቢ ትግራይ ካብ ዝሓለፈ ዕንወትን ህልቂትን ገና ከይተጽናዕነዐ እንደገና ናብ ካሊእ ናይ ኩናት ጥፋት ንምእታው ብጆኖሳይዳዊ ኣገዛዝ አብይ አሕመድ ዝግበር ዘሎ ምንቅስቓስ ብዘይ ወዓል ሕደር ጠጠው ክብል ዓዴፓ ኣብ ዘውፅኦ መግለጺ ጸዊዑ بمسارة زدما أب لعلي سلامو حزبن نبرتن زنጻጸረ ደብዳብ ነፈርቲ ብህጹጽ ጠጠው ክብል ናይ ኩናት ቅስቀሳ ጠጠው ንኽብልን ኩሎም መጓሃርቲ ኩናት ካብ ወታደራዊ ድራማን ወፍርን ጽልእን ተኣጊዶም ናብ ማዕዲ ሰላም ክመጹን ንህዝቢ ትግራይ ክኽሕሱን ማሕበረሰብ ዓለምን ተሓለቕቲ ሰብኣዊ መሰላት ትካላትን ኣብ ልዕሊ ሰላማውያን ተጋሩ ዝበጽሕ ዘሎ ደብዳብ ነፈርቲ ጠጠው ንኽብል እጃሞም ክዋጹ ዓሲምባ ዲሞክራሲያዊ ፓርቲ ዓዴፓ ጸዊዑ بتوسخ دما أب تجري قاتي مزلو دركي أب لعلي سبن إنسان زبط حزلو كبيد برست بونا تجنزيبنا كلنا تجارو حدنتنا تناخيرنا وجناتنا كن بس حلو من كن حجزوا من يجبا نلعلي شدشت عمتات أب كندا تدربيهم بحمام بتميت سان مسألة نهالكو زلو تمزابلتي نام مربتهم نخملسو من قست تجرين زملكتهم أكلاتن بعتوب نخسرحو عاصم با ديمقراطية بارتي عاديبا بقات نحوت نحتت كبل أو زبطو واناوي مجلس أفليتهم زينات التلفزيون تجري نقد سليم خبركم تملكتنا حلواتن دحننتن حزب تجري مرقاص حزون كموترو دلوات كم زخونو حربنياتات تجادلتي نبرتي كتمخصوم قليصوم فسا مزغبو زواددو صبصاب غبر مسقال كيروس كم سع قربوي أب هلو كنتات تجري ملكيتهم رؤيتو زهابو حربنياتات نبرتي كتمخصوم حزب تجري نمطفأن مريتان مغباتن كل عقم زت كامزلو جينوسايدر سرعت بلصقنان مكات دلوات مخانوم يرغاغصو ناي ملاو ناي زي ملاون حدغا يغاطيمنا زلو سلازي كن هلو انت خوينا قدن
ክንቃለስ ክንክለለና ምክንያቱ ዝመፀና ዘሎ ሓደጋዊ ዝመፀና ዘሎ ፀላኢ ንዓና እንተየጥፈ ክነብር ከም ዘይኽእል ንዓና እንተየጥፈ ኣስባብ ስልጣን ክቅፅል ከም ዘይኽእል ዝፈልጥ ፀላኢ እዩ ስለዚ ንዓና ታሕቲ መሬት ቀቢሩ ንሱ ድሌት ክገብር ዝሓስብ ፀላኢ ስለ ዝኾነ ንሕና ድማ ምንታን ክንህሉ ምንታን ክንቅፅል ታሪኽና ባህልና መንነትና ናይ ተጋሩ ህልውና ክቅፅል ስለ ዘለዎ ኩላትና ዓቕምና ብዝፈቀዶ መንገዲ ክንቃለስ ካብ ምቅላስ ወፃውን ካልእ ዝኾነ ይኹን መማረፂ የብልና ንሕጂ ፀላኢ ንዓና ከየጥፈ ይድቅስን ዕላምኡ ንሱ እዩ ንፈልጦ ኢና ማለት እዩ ለዚ ዘለና መማረፂ ኩልና ኢደ ኢድካ ኢልና ደጀንን ግንባርን ኮይና ፀላኢ ዝተዘየጥፊና ከም ስርዓት ዝተዘየጥፊና ከም ህዝቢ ናይ ምንባር ዕድልና ብጣዕሚ ፀቢብ እዩ እቲ ድሌቶም እውን ንሱ እዩ ማለት እዩ ስርዓት ብልፅግና ከተማ ይኹን ኣቲፍ ነታ መሬት እውን ገሊጡ ከም ህበብ ፍዕንቲ ክትዓሪ ዝበሃል ምስራ ተገብራ እዩ ደሊ ንሕና ሃብተ ገነት ንክውልጡ ንክወስዱ ሰብ ደልዩ ንሕና ድማ ነዚኣ ዝመላእ ህዝቢ ትግራይ እዚውን መንእሰዩ ዓብይ ንእሽተን ይኹን ንሃገሩ መስዋዕቲ ከፊሉ ታሪኹ ክደግም ከም ናይ ኣያታቱ ከም ናይ ቀደም ኣይንግዛእን ናይ እንዳማትና ኣይንደልም ናህና ከዓ ኣይንህብን ዝካየድ ዘሎ ቃልሲ ንምርጋፅ ህላዊ ህዝቢ ከም ዝኾነ ዝገለጹ እቶም ሓርበኛታት ንፍትሕን ርትዕን ዝቃለስ ዘሎ ህዝቢ ትግራይ ፍጹም ከም ዘይጠፍእን ክብሩን መንነቱን ድማ ብቃልሱ ኣረጋጊጹ ክነብር እዩ ይብሉ ኣይንግዛእን ኣይንጠፍእን ባህልቲ ኢና ንሕና ከም ተጋሩ ስለዚ ነዚ ንምንታን ክንህሉን ምንታን ክንቅፅልን ክንቃለስን ይዝግበና ካልእ መማረፁ እውን የብልና ንሕጂ ገጢምና ኢና ዘለና ዝገጠምና የፀላእ ድማ ኣብ ሓፂር ግዜ ተቃሊስና ክነጥፎ ህልውናና ክነራገፅ ነፃነትና ክነውጅ ይግበና ከም ህዝቢ ይግበና እውን ናተቃለስናሉ ዝመፃና ዓላማ እውን እዩ ሕጂ እውን ተወዲና ንቃለስ ኣለና ኣብ ጫፉ ፅሒና ኢና ስለዚ ካብ ምቅላስ ሓሊፉ ካልእ ዝኾነ ይኹን መማረፂ ከም ዘይብልና ኣሚንና ኢና ኣብቲ ቃልሲ ዘለና ስርዓት እዚ ብሓፂሩ ክነጥፍእ ኩልና ምድላው ኣለና ለይትን ቀትርን ንሰርሕ ኣለና ኩሉ ትግራዋይ ድማ ነዚ ተረዲኡ ናይ ምንባር ዕድልና ዝፀበበ ምዃኑ ተረዲኡ ኩሉ ክገብሮ ዝግብኦ ምንቅስቃስ ክገብር ክኽእል ኣለዎ ስርዓት ንምጥፋእ መስርዕ ሰራዊት ትግራይ ንምጥንኻርን ዘድሊ ስንቅን ዕጥቅን ንምምላእን ኣበርቲዖም ከም ዝሰርሑ ዝገለጹ ሓርበኛታት ነበርቲ ከተማ ኣክሱም ውዲት ፀላእቲ ንምፍሻልን ህልውና ህዝቢ ትግራይ ንምርጋፅን ኣብ ዝካየድ ዘሎ ቃልሲ ኩሉ ብሓድነት ክወፍርን ኣበርክትኡ ከዛይድን ከም ዝግባእ ሓቢሮም እኩሉ ዝኾነ ሓይሊ ሰብ ክነዳሉን ክነቕርብን ክንክእል ኣለና ካልኣይ ደጀንን ግንባርን ብምትእስሳር ሞራል ሰራዊትና ብዙሕሉ መንገዲ ክንሰርሕ ክንክእል ኣለና እቲ ሳልሳይ ድማ ብዕጥቅን ስንቅን ድሉው ክንከውን ናይ ደጀን ስራሕቲ ናይ ሎጂስቲክን ናይ ካልኦትን ንቕርበት ሕብረተሰብ ባዕሉ ክኽእል ናኽኣለ እውን መፅዩ ሕጂን በዚ መንገዲ እዚ ኣጠናኺርና ክንከይድ ክንክእል ስለ ዝግበና ብሰለስቲኡ መንገዲ ኣጠናኺርና ኢና ንቕፅል ዘለና ኩሉ ግዜ ህዝቢ ዝድግፎን ሰራዊት ተሓዋጣ እዩ ሰራዊት ትግራይ ድማ ካብ ህዝቢ ኣየዳፍእን ሰብ ዝኾነ እዩ ዝዕወት ኩሉ ግዜ ተንጠዋጢኡ ዝወፀ ሰራዊት ተሊኡ ናብቲ ኣኻድኡ ክምለስ ክኽእል ኣለዎ ሓድሽ ዘይወፀ መንእሰይ እውን ክኸትት ኣለዎ ማለት እዩ ክኸትት ኣለዎ ናብ ማሰልጠኛ ክኸትት ኣለዎ ብኣስቸኳይ ኣብ ሓፂር ግዜ ስዒርና ክንወፅእ ኣለና ፀረ ህዝቢ ንዝኾነ ውልቀ መላኺ ጆኖሳይዳዊ ኣገዛዝ ኣብይ ኣሕመድ ንምቅባፅ ብሓድነት ከም ዝምከቱ ነበርቲ ወረዳ እምባላጀ ከተማ ዓዲሹ ገሊፆም ህዝቢ ትግራይ ከም ህዝቢ ንኸይነብር ኣንጻሩን ዝተለዓለ ጆኖሳይዳዊ ስርዓት ኩሉ ትግራዋይ ሓድነቱ ብምስጣም መኸቱ ክዕውት ይግባእ ድማ ኢሎም እቶም ወሃብ ትርኢቱ መሳርሕቲ ናፍቱ ብስራት ዘዋደዱ ፀብጻብ ተኸታቲልና ንመለስ ነዊሕ ግዜ ብስራሕታዊ ፅንተት ዳካየደ ፀኒሑ እዩ እዚ ኸዚ እቲ ናይ መወዳእታ ግዜ ወፂሕነቲ ንጹሃን ዜጋታት ህፃውንቲ ደቂ ኣንስትዮ ጭፍጭፍለቲ ኣብ መቐለ ወኪሓ ስለዚ ካብ ዝተላዒልና ህዝቢ ከም ህዝቢ ደኒና ተሰኪና ንነብረሉ ኣካይዳ ይህሊ እዚ ትግራይ ተሰኮነ ይኾነይ ስለዚ ሓሪና ብመንእሰይ ምስላፍ ብሎጂስቲክ ምቕራብ ናተሓረና ናተራባረብና ኢና ንርከብ መሳርሕና ኢና ፀላእ እዚ ድማ ፀላእ ህዝቢ ትግራይ ምዃኑ ፈሊጥና ኩሉ ህዝብና ፈሊጡ ተራባሪዩ ፀላእና ክነጥፍ ኢና ዓዴታት ህፃናት ኣፍሊስኻ ወይ ቀቲልኻ ልግድናይ ስልጣን ወይ ልዓቢ ስልጣን የለ ስለዚ ንሕና ንኩሉ ማሕበረሰብ እውን ሃማዴታት ትግራይ ላጋጥመና ኣሎ መቐዘፍትና ድሮን ክኩንነልና እንሄዎ ህዝቢ ትግራይ እውን ዚ ብትኹረት እዩ ብሎጂስቲክ ቀረብ ይኹን ብኻሊእ ምድላው ገይሩ ያው ካብ ስርዓት ብልፅግና ንናቐቐሉ መንገዲ ክፍጠረልና እንሆ ቅድሚ ሕዚ እውን ዘቋረፆ ስርዓት ጀኖሳይድ ኣብ ትግራይ ዓለም ዝመስከሮ ዓለም ዝረኦ ብርክት ዝበሉ ግፍዕታት ፈፂሙ እዩ እዚ እውን ፕሪቶሪያ ዝበሃል ብቀልጭም ሰራዊት ትግራይ ኣብኡ ክንፍርም ክኢልና ኢና
ድሮን ብምድብራብ قصلو عيننا نرأي كنبرس كنصنف عين فقدي سراويتنا ودبنا منقسنا المحقات دلوقتينا الهزو تقراي لمنصف علي ملتل على جونوسايد سرعت زي خاز እንደገና ኣብ ህፃውንቲ ኣብ ኣዴታት ኣብ መቐለ ኣብ خاليات ቦታታት ና በሊ خدل ይድውድውላ እዚ ዕላማው ህዝቢ ትግራይ ለምንጻፍ እዩ خالي ዕላማ ይውሊ ህዝቢ ትግራይ ጥፊኢኻ ና ሓደ እንትን ልማልዩ እና ህዝቢ ትግራይ ግን ኣይስኮኒ ትግራዋይ ሓደ ዓይነት ይለጥመሉ ሓደ ተኾይኑ ሓደ ዓይነት ተኾይኑ ተቃሊስ ስለዩ ሽካዕ መጨረሻ ጽቡቕ ነገር ክሰርሕ ልኽእል ክህርስጉ እንድኽእል ስለዚ ህዝቢ ትግራይ ኣብ ሓደ ተጠርኒፉ ለዚ ስርዓዚ ሽካዕ መጨረሻ ክፋለሞ እንሆ ይጨፍጨፊና ግን ድማ ንምክተይና መክተና ክናሐልፍና ከዝውን ህዝብና ሒዝና ሓድነትና ሒዝና ስለዚ ሓድነትና ሒዝና ብለጅስ ክማእኸር ገይርና ኣጣናኺርና ብኩሉ በሓይሊ ሰውን ተኾነ ተጣናኺርና ሓቦ ፈጢርና ሓቦ ሰኒዕና ካብቶም ከዝሉ ጭፍጨፍ ለው ርኢና ስለዚ ነጋ ይኹን ድሕር ነጋ ተጨፍጭፍካ منوار سلالي كأل ياو إليقو أنتي خوينا كنرارب نسرح لنا لينا أقودنا منقسنا أقودنا سراويتنا خوينا بلوجيستكس بس حيلسا كلنا من ملا دلوقتينا همنا 13 ترعتي تاريخ سرحيو زي تقراي قدمون ينبركخي جقنا أيو نا ولدنا نا حواتنا نا بوساتنا تاريخ محبراوي رديت تግራይ ማረት ካብ ግሊመር ኦፍ ሆፕ ብዝረኸበቶ ልዕሊ 400 ሚልዮን ብር ሓገዝ ኣብ ወረዳ ዓድዋ ብኹናት ንዝተሃስያ ልዕሊ 6000 ደቂ ኣንስትዮ መነባብሮኦን ንምሕያሽ ትሰርሕ ከም ዘላ ኣፍሊጣ ክብረት ገበር ገዳሙ محوراوي رديت تግራይ ኣብ ጣብያታት ወረዳ ዓድዋን ከተማ ዓድዋን ብኩናት ንዝተሃስያ ልዕሊ 6400 ደቂ ኣንስትዮ ካብ ትካል ገባር ሰናይ ግሊመር ኦፍ ሆፕ ብዝረኸቦ ሓገዝ ፋይናንስ መናውሮን ንምሕያሽ ትሰርሕ ከም ዘላ ኣፍሊጣ እዚ መደብ ምሕዋይን ስግግር ደቂ ኣንስትዮን ብኩናት ዝተሃስያ ተቓልዓት ደቂ ኣንስትዮ ስነልቦናዊ ሕይወትን ፋይናንሳዊ ድጋፍን ብምግባር መናውሮን ንምሕዋይ እናተሰርሐ ምዃኑ ድማ ዋና ፈጻሚ ስራሕ ግሊመር ኦፍ ሆፕ ኣይተገብር ህይወት ኣበ ገሊጾም ኣብ ገዛን እውን ክውስና ኣብ ሕብረተሰብን ወፅአኑን ክውስና ናብ ውሳኔ ወሃብነት ንከበጽሓ ክሳጋገር ኣለወን ብዝብል እዚ ፕሮጀክት ጀሚርናዮ ኣብ መጀመርያ ዓመት 775 ደቂ ኣንስትዮ ኣብ 4 ጣብያ ካብኡ እንደገና ካልኣይ ዓመት 1814 ኣብ ካልኦት 8 ጣብያታት ሕዚ ከዓ ኣብዚ ዓመት እዚ ንሰርሖ ዘለና ኣብ ኩለን 19 ጣብያ ናይ ገጠርን ናይ ዓድዋ 2 ጣብያን 439 ደቂ ኣንስትዮ በፂሕና ኣለና ማለት እዩ ስለዚ ተዋና ዓላማ ናይዚ ስራሕ እዚ ዋላ ዶና እውን ክትሪኦ ትደሊ ዘን ደቂ ኣንስትዮ እዚኣተን ተለዊጠን ምርኣይ ተጠቀምቲ ናይቲ ፕሮጀክት ዝኾና ደቂ ኣንስትዮ ብወገነን ናብረአን ንምሕያሽ ኣብ ትካላት ንግዲ ምርባሕ ደርሆን ጠለበጊዕን ተዋፊረን ኣብ ምንቅስቓስ ከም ዝርከባ ብምሕባር ካብታ ዝረኸባ ኣትርፊ ድማ ገንዘበን ብምዕቋር ቁጠብአን ንምሕያሽ ከም ዝሓገዘን ሓቢረን ካብቲ ዝነበረና ፀገምስ ናብ ተወሰነ ናብ ናይ ናህና ባዕልና ኢኮኖሚ ናብ ምንቅስቓስ ቁሩብ ደረጃ ክንሕዝ እንደሊ ኣለና ታጤልውንላ ትንግድውን ይሰርሑ ኣለኹ ተንደርውን ኣለዋን እየ ሕዚ በቃ ንባዕልናሲ ኣብ ጽቡቕ ደረጃ በቃ ናብ ዝሕሸ ካብቲ ዝነበርናዮ ካባዶ ተወጊስና ናብ ከምዚ ንምምጻእ ዝሕሸ ደረጃ በፂሕና ኢና ንብል ባዕልትና ስለንመርሕ ጽግመና ተጸላም ሰባሳሰና እውን ተጫናኒቕና ነርና ኸፊልና ነይሩ ሕዚ ግን ሓገዝ ምስ ረኸብና ማሕበራዊ ረድኤት ትግራይ ግሊመር ኦፖ ምስ ረድኤትና ኣጣል ምስ ረድኡና ደቅና ኣጣል ሒዞም ወፊሮም በረኻ ወሊደናልና ሰሲነናልና ሸይጥና ንጥቀም ኣጻልስ ዓርስና ክንክዲና ዝብል ተስፋ ኣለኒ ልዕል ክንብል ኢና ትቕርሺ እውን ሲሉ ከም መራልኩም ሓቦ ስለ ዝኸውን ካብኡ ሰሙያ እውን ይኹን ስለ ዝብሉና ዓርስኻ ብዓርስኻ ምትሕግጋዝ ስለ ዝኾነስ من عرسنا هنكلنا زلت تسفلنا نقصالي أب محوراوي رديت تجراي دايركتور حشانة هفت فترون أيتدستا قبر ميكائيل بوغنم كساب حزب بدمر بالعلي 400 مليون بر واتساب بمقبار داك أنوسيا مرحلة صدرا أبت بروجكت حق ايفون كمزلوا بمحبار ولوت بولوت سراحن من مهار جلان عرسا متحجازن بمقبار دمم رئيلوت الممسا مسرح كمزل اللي قاليسام مريتنا علمينا عرسنا نخار عرسا مركوسانا تا جلة هيدات بحال جلة عرسا متحجاز كاتولا نما نزيد صبناس عرسنا بعرسنا تحجاجزنا تحجاجفنا نوصا نبي كاب دخلنت نوصا نمرة كاب دخلنت نحنا تمرقنا 6430 أو 6500 دكانسيو عدوا ملوات مالت كم وردا
እዚ ድማ ሞዴል ኮይኑ ናፍተን ጎረባብት ዘለዋ ወረዳሃት እውን ተመሳሳሊ ሰራርሓና ሰራሓ ብዘላቅነት ካብ ተጸባይነት ንወጸሉ ካብኡ ወፂና ድማ ንኻልኦት መምሃር ንኾነሉ አንፈት ንኽፍጠር እዩ እዚ ኩሉ ጻዕሪ ዝግበር ዘሎ ማለት እዩ። ዋና መሓዳሪት ወረዳ ዓድዋ ወይዘሮ አልማዝ ደስታ ቀጻሊ ክትትልን ቴክኒካዊ ድጋፍን ብምግባር ዝድለ ለውጥን ምምጻእ ከም ምምሕዳር ብዝተጠናኸረ መልክዕ ከም ዝስራሕ ኣርድየን ነዚ ብጸጋ ተቐቢልና ንሕና እውን ኣብ ጎንኽን ኮይና ማረት ኣሎ ወረዳ ኣሎ ግሊመር ድማ ብዋኑ ይሕግዘና ኣሎ ዝበለጸ ዓቕሚ ድማ ኣባኽነ ኣሎ እዙይ ተዳጋጊፍና ናፍቲ ዝበሃል ዘሎ ደረጃ ተሰጋገራሉ ዕድል ንምፍጣር ኩላህና ኢድን ጓንትን ኮይና ክንሕግዝና ኮሚሽን ልምዓት መሰረተ ክርስቶስ ቤተ ክርስቲያን ምስ ቤት ጽሕፈት ዘፈር ቁጠባ ልምዓት ገጠር ወረዳ ገራዓልታ ብምትሕባር ኣብ 5 ጣብያታት ወረዳ ንዝርከቡ ልዕሊ 1000 መራሕቲ ስድራ ዝተፈላልዩ ሓገዝ ኣበርኪታ እቲ ዝተገበረ ሓገዝ ካብተን 5 ጣብያታት ዝተውጻጽኡ ትሑት መነባብሮ ዘለዎም መራሕቲ ስድራ ኮይኖም ዓርሰ ምርኮሶም ንምርጋጽ ዝዓለመ ከም ዝኾነ እውን ተሓቢሩ እቲ ዕላማ ዝዕወት ድማ ተጠቀምቲ ዝወሃብ ዘሎ ሓገዝ ኣብ መዓልኡ ብምውዓል ዓርሰ ምርኮሶም እንተረጋግጹ ከም ዝኾነ ሓላፊ ቤት ጽሕፈት ዘፈር ቁጠባ ወረዳ ገራዓልታ ኣይተ ሃይላይ ተስፋይ ገሊጾም ተጠቀምቲ ብወገኖም ንዝተገበረሎም ሓገዝ ብምምስጋን ኣብ ምምሕያሽ ዓርሰ ምርኮሶም ወሳንን መበገስን ከም ዝኾነን ብምሕባር ምስቲ ዘሎ ኩነታት ድርቂ ድማ ከምዚ ዓይነት ሓገዝ ቀጻልነት ንክህልዎ ተላብዮም ከም ጸብጻብ ሓበሬታን ርክብን ወረዳ ገራዓልታ ተወርኩም ተመልከትና ነሳዕ ዝሓዝናዮ ዕለታዊ ዜናታት ናብዚ ክንዛዝም ስለትምክታልኩም ክብረት ያብልና በብ ዘለኹም ሰናይ ግዜ